ኣብ ትግራይ ኩናት ካብ ዝጅመር ኣብ ነበርቲ ከምኡውን ኣብ መዕቆቢ ስደተኛታት ከቢድ ዕንወት ከም ዝወረደ ጸብጻባት ይገልጽለዉ ንምዃኑ ኣብ ትግራይ ኣብ ዝርከብ መዕቆቢ ስደተኛታት ማይ ዓይኒ እንታይ ተፈጸመ AFP ማለት አጃንስ ፍራንስ ፕረስ ንመሰኻኽርን ካልኦት አካላትን በመዘረራብ ዝሰርሖን VOA ዘዋደዶን ዝጠመረ ጸብጻብ ገብረ መድህን ተርጉሞሎም ኤርትራውያን ስደተኛታት ናብ ውሑስ ቦታ ክበጽሑ ካብ ውግእ ፈተነ መጭወይቲ ካብ መጥቃዕቲ ዝተጠቕዑ ሚሊሻታትን ብዘይካ ቆጽሊ ሞሪንጋ ዋል ሓደ ዝብላዕ ነገር ከይሓዙ ናይ ማዓልታት እግሪ ጉዕዞ ሓሊፎም ሕዝውን ተኾነ ግን ኣብ ኢትዮጵያ ዝርከቡ ኤርትራውያን ስደተኛታት ቀዳማይ ሚኒስተር አብይ አሕመድ ኣብ ክልል ትግራይ ዘካየድዎ ዘለው ደማዊ ግጭት ክሳብ ዘበቅዕ ስቅያቶም ገና እዩ ዝብል ስጋት ኣለዎም ኣብ መንጎ መንግስቲ አብይን ክልላዊ ገዛኢ ፓርቲ ህዝባዊ ወያነ ሓርነት ትግራይን ኣብ ሕዳር ውግእ ቅድመ ምጅማሩ ኣስታት 100,000 ስደተኛታት ብዓፋንን ውልቀ መላኽን ካብ እትምራሕ ሃገር ካብ ኤርትራ መጽኦም ኣብ ትግራይ ኣብ ዝርከቡ 4 መዕቆቢ ስደተኛታት ዝተመዝገቡ እዮም ካብቶም ካምፕታት ክልቲኦም ሕጻጽን ሽመልባን ሕዝቡን ብናይ ሕብራት መንግስታት ትካል ስደተኛታትን መዘንኡ ኤጀንሲ ጉዳያት ስደተኛታትን ተመለስትን ኢትዮጵያን ክብጽሑ ኣይከኣሉን ክፍተት ሓበሬታ ኩነታቶም ስደተኛታት ብዝምልከት ከቢድ ግምት አስዒብሎ ሕብራት መንግስታት በወታደራት ኤርትራ ዕላማ ዝተገብሩ ቅትለታትን መጭወይትን ብዝምልከት ደወል አስምዒሎ ኣብቲ ግጭት ተራ ወታደር ኤርትራ ብሰፊሕ ዝተሰነደ እኳ እንተኾነ ሰበስልጣን አዲስ አበባን አስመራን አሉ ምባሎም ቀጽሎም ልለው ናይ ዩናይትድ ስቴትስ ሚኒስተር ጉዳያት ወጻኢ ንእሙናት ምንጭታት በመጥቃስ ኣብቶም መዕቆቢ ስደተኛታት ስርቅን ጾታዊ ዓመጽን ከም ዝተፈጸመ ኣብ ዝሓለፈ ሰሙን ገሊጽሎ እቲ ግጭት ካብ ዝጅምር ናብ ኢትዮጵያ ንፈለማ ግዜ ዝገሹ ሓላፊ ትካል ስደተኛታት ሕብራት መንግስታት ፊሊፖ ግራንዲ ኣብ መወዳእታ ዝሓለፈ ሰሙን ኣብ ማይ ዓይኒ ዑደት ፈጺሞም ኣለዉ ማይ ዓይኒ ኣብ ትግራይ ካብ ዝርከቡ ክልተ ካምፕታት ስደተኛታት ሕብራት መንግስታት መሊሱ ክበጽሖ ካብ ዝኽኣሉ መዕቆቢ ስደተኛታት ሓደ እዩ ሕዚ እቲ ካምፕ መንበሪ ካብ ሕጻጽ ዝመጹ ኣማዕቲ ስደተኛታት እውን ኮይኑሎ ገሊኦም ኣብ ሕጻጽ ገዲፎሞም ዝመጹ ሰቐቐን ንAFP ተዛሪቦም ኣለዉ ኣብዚ ካምፕዚ እንተደሊኻ መብዛሕትኦም ሰባት ብዛዕባ ዝተፈጸመ ነገር ክዛረቡ ከለው ብኽያት ይጅምሩ ይብል ግርማይ ዝተባሃለ ስደተኛ ግርማይ ከምቶም ካልኦት ስደተኛታት ናይ ሒነ ምፍዳይ ስጉምቲ ከይውሰዶ ብምስጋእ ሽማብኡ ከይሓወሱ ዝዛረቡ ካልኦት ስደተኛታት ሓደ እዩ መሓዙትና ብህይወት ክህሉ ይኽእሉ ሞይቶም እውን ክኾኑ ይኽእሉ ኣይንፈልጥን ይብል በመቀጻል ሓላፊ ናይ ሕብራት መንግስታት ትካል ስደተኛታት ፊሊፖ ግራንዲ ኣብ አዲስ አበባ ንጋዜጠኛታት ኣብ ዝሃቦ መግለጺ ቀዳማይ ሚኒስተር አብይን ካልኦት ሰበስልጣንን ንኤርትራውያን ስደተኛታት ክሕሉ ጸቕጢ ከም ዝገበሩሎም ገሊጾም ኣለዉ በቲ ግጭት ምኽንያት ወይ ብሓይሊ ወይ ብስግኣት ፈቆዶ ዝተበታተኑ ስደተኛታት ክረኽብዎምን ድሕንነቶም ከረጋግጹን ኣተሓሳስቦም ኣለዉ ናይ ትግራይ ሰብኣዊ ኩነታት ብድምር ኣዝዩ ሕማቕ እዩ ክብሉ ብምድጋም ሰበስልጣን ኢትዮጵያ ተፈጺሞም ዝበሃሉ መግሃስታት ሰብኣዊ መሰላት ግልጽ ምርመራ ከካይዱ ንሰበስልጣን ኢትዮጵያ ጻውዒት አቅርቦምሎም ኣለዉ ፌደራል መንግስቲ ኢትዮጵያ ሰብኣዊ ረድኤት ምግቢ መድሓኒትን ካልኦት ቀረባትን ኣብ ትግራይ ከኣቲ ብቕልጡፍ ምቕራቡ ከረጋግጽ ግራንዲ ጸዊዖም ኣለዉ ምስ ግራንዲ ናብ ትግራይ ዝተጓዓዛ ናይ ኢትዮጵያ ሚኒስተር ሰላም ሞፋርያት ካሚል ኣብቲ ክልል ቁልጡፍ ሓገዝን እግሪ ምትካልን ዝመርሕ ግብረ ሓይሊ መርሓ ተማረቡዕ ንጋዜጠኛታት ኣብ ዝሃቦ መግለጺ ፌደራል መንግስቲ ዓብይ መጠን ዘለዎ እኽልን ካልኦት ኣድለይቲ ቀረባትን የቀርባሎ ኢላን ንኣዴታትን ትሕቲ 5 ዓመት ህፃውንትን ቀዳምነት ከም ዝወሃቡን ሓቢረን መንግስቲ ንኤጀንሲታት ሕብራት መንግስታትን ዘይመንግስታዊ ውድባትን ኣድላይ ኣቑሑትን ኣገልግሎታትን ከቅርቡ የተሓባብራሎ ክብላ ወሲኸን ገሊጸን ዋና ጸሓፊ ናይ ኖርዌይ ሬፊጂ ካውንስል ጃን ኤግላንድ ክንዲቲ ኣብ ትግራይ ዘሎ ሰብኣዊ ግብረ መልሲ ብከምዚ ዕንቅፋት ክፍጠር ልሙድ ኣይኮነን ክብሉ ዝሓለፈ ሶኒ መረረቶም ገሊጾም ኣለዉ ወሃብ ቃል ሚኒስተር ጉዳያት ወጻኢ ዲና ሙፍቲ በቅድመት ማሉ ሶሉስ ኣብ ዝሃቦ ጋዜጣዊ መግለጺ ግን ውስን ሰብኣዊ ረድኤት እዩ ዝኣቲ ዘሎ ንዝብል ዝተጋነነ እዩ ኢሎም ኣለዉ ህወሓት ንናይ ኢትዮጵያ ፖለቲካ ንኣስታት 30 ዓመታት ዓብሊልዎ እዩ ኢትዮጵያን ኤርትራን ዓሰርተታት ኣሽሓት ዝቃተለ ካብ 1998 ክሳብ 2000 ኣቋጽራ ፈረንጂ ናይ ዶብ ኩናት ከካይዳ ከለዋ ህወሓት ኣብ ስልጣን ነይሩ ኣብ መንጎ ክልቲአን ሃገራት ንኣስታት 20 ዓመታት ዶታ ኣብ ዝተፈጠረሉ እዋን እውን ዓብላሊ ነይሩ
አብይ አሕመድ ኣብ 2018 ኣቋጽራ ፈረንጂ ስልጣን ምስ ሓዙ ምስ ናይ ኤርትራ ፕሬዝዳንት ኢሳያስ አፈወርቂ ምቅርራብ አበጊሶም እዚ ድሕሪ ሓደ ዓመት ናይ ኖቤል ሰላም ሽልማት ኣርኪቡሎም ፕሬዝዳንት ኢሳያስን ምስ ኤርትራ ንዝዳቦ ክልል ዝመርሕ ህወሓትን መሪር ጽልኦም ቀጺሉ እዚ ኣብ ትግራይ ዝርከቡ ኤርትራውያን ስደተኛታት ሓደጋ ልዕል ዘበለ እዩ እቲ ውግእ ኣብ መወዳእታ ሕዳር ኣብ ሕጻጽ ምስ በጽሐ ደገፍቲ ሚሊሻ ህወሓት ምስ ወታደራት ኤርትራ ኣብ ዓውደ ኩናት ንዝወረዶም ኪሳራ ብሒነ ንስደተኛታት ከም ዝቐተሉ ብዙሓት ስደተኛታት ንኤኤፍፒ ተዛሪቦም ኣለዉ ኣብ ሓደ ንግሆ እቶም ዕጡቃት ካብ ቤተ ክርስቲያን ወጻኢ ንትሽዓተ ኤርትራውያን መናእሰይ ቀቲሎም ይብሉ ካብ ሕጻጽ ወጻኢ ደኩኖም ዝነብሩ ሓይልታት ደገፍቲ ህወሓት ዝጠመዩ ነበርቲ ምግቢ ከይረኽቡ ንሰሙናት ብምኽልካል ከም ልጡን ንምውፃእ ዝፈተኑ ድማ ብዙሓት ተኩሶም ከም ዝቐተሉ ወሲኾም ገሊጾም ፈለማ ክነኣምን ኣይከኣልናን ምክንያቱ ተመሳሳሊ ቋንቋ ኢና ንዛረብ ይብል ግርማይ ብዛዕባ ሓይልታት ደገፍቲ ህወሓት ክዛረብ ከሎ ቀደም ኣዕሩኽትና ነይሮም በሃንደበት መጽኦም ቀቲሎም በለን ንሱ ብምውሳኽ ወታደራት ኤርትራ መግሃዝቲ ፈጺሞም እዮም ይብሉ እቶም ስደተኛታት ንዓሰርተታት ሰባት ምናልባሽ እውን ካብኡን ላዕሊ ናብ ዘይተፈልጠ ቦታ ከም ዝወሰድዎም ወሲኾም ይሕብሩ ወታደራት ኤርትራ ንገሊኦም ብምሓዝ ክሓትዎም ጀሚሮም ኣነ 26 ወይ 27 ሰባት ቆፂረ ኢሉ ሓደ ስደተኛ ብጽባሒቱ ናብ ካሊእ ቦታ ወሲዶምዎም ኣበይ ከም ዝኣተዉ ኣይንፈልጥን ኢሉ ብዙሓት ስደተኛታት ካብ ኤርትራ ዝተሰደዱ ብግዲ ካብ ዝወሃብ ሃገራዊ ኣገልግሎት ንምምላጥ እዩ ናብታ ገሊኦም ቁሉዕ ቤት ማእሰርቲ ኢሎም ዝገልጽዎ ሃገር ተመሊሶም ናብ ኣገልግሎት ክምለሱ ከይግደዱ እዮም ዝዓበየ ስግኣቶም መንግስቲ ኢትዮጵያ ነቲ መግሃዝቲ ምርምሮ ከም ዘሎን ኣብ ሕጻጽ ነብሩ ኩሎም ናብቲ ቅድሚ ግጭት ዝነበረ በዝሒ ህዝቢ ማለት እውን ናብ ኣስታት 11,000 ዝግመት ንምምላስ ከም ዝፍትን ፈጻሚ ዳይሬክተር ኤጀንሲ ጉዳያት ስደተኛታትን ተመለስትን ተስፋሁን ጎበዛ ይገልጹ ኤርትራውያን ወታደራት ንኤርትራውያን ስደተኛታት ወሲዶም ዝበሃል ጥሉል መርትዑ ኣይረኸብናን ኢሎም ተስፋ ዓለም ንኤኤፍፒ ከም ዝገለጽዎ ሓይልታት ኤርትራ ኣብ መጀመርያ ወርሒ ሕጻጽ ተቆጻጺሮም ኣብቲ ካምፕ ንዝተረፉ ስደተኛታት ንክወጹ ኣገዲዶምዎም ይበሃል ክንቀትለኩም ኢና ኢሎም ኣፈራሪሖምና ሰባት ሰጊኦም ኢሉ ሕዚ ኣብ አዲስ አበባ ዝርከብን ሽሙ ክግለጸሉ ዘይደልየን ስደተኛ ኣስታት 3,000 ስደተኛታት ሕጻጽን ክብጻሕ ዘይኽእል ሽመልባን ብእግሪ ተጓዒዞም ብዘይማይ ቆጽሊና በልዑ ኣብ ክልተ ካምፕታት ኣትዮም ኣለዉ ኣብ ማይ ዓይኒ ሓደሽቲ በጻሕቲ ጽሩይ ዝተማይን ዝድቅስሉ ቦታ ከም ዘይብሎምን ይገልጹ ዝዓበየ ስግኣቶም ግን ድሕነቶም እዩ ሰፊሕ ናይ ፌደራል ወታደር ኣብቲ ከባቢ እንተሃለውን ሚሊሻታት ደገፍቲ ህወሓት ነቲ ካምፕ ከጥቅዑ ይኽእሉ እዮም ዝብል ስግኣት ኣለዎም ኣብዚ ከመይ ገይሩ ድሕነት ክስምዐኒ ይብል ካብ ብቆልዑኡ ጀሚሩ ኣብ ማይ ዓይኒ ዝነብር ናትናኤል ኣስዕብ ኣቢሉ ብዙሓት ሚሊሻታት ኣብ ዙርያት ካምፕ ኣለዉ ይብል ተስፋ ዓለም መሰረታዊ ዝኾኑ ኣገልግሎታት ኣብ ምምላእ ምዕባለ ከም ዘሎ ይገልጽ እቶም መዕቆቢ ስደተኛታት ውሕሳት እዮም ይብል ብምውሳኽ እቶም ካብ ርክብ ወጻኢ ኮይኖም ዘለዉ ክልተ ካምፕታት ንቅድሚት ዝረአ እዩ ናይ ሳተላይት ምስልታት ከም ዘርኣይዎ ንምዕናው ዝተበገሰ ወፍሪ ብዝመስል ኣብ ክልቲኦም መዕቆቢ ስደተኛታት ሰፊሕ ጉድኣት ወሪድዎም ኣሎ ብመሰረት ኣብ ብሪታንያ ዝመደብሩ DX Open Networks ዝተባሃለ ትካል እዞም መዕቆቢ ስደተኛታት ብሰብኣውነት ሓለዋ ክግበረሎም ዝግብኡ እኳ እንተነበሩ ኣብቶም ዝሓለፉ ክልተ ኣዋርሕ ክልቲኦም ካምፕታት ኮነ ተባሂሉ ኢላማ ኮይኖም እዮም ይብል እቲ ትካል ኣብ ዘውፅኦ መግለጺ ቅድሚ እቲ ግጭት መንግስቲ ቀዳማይ ሚኒስትር አብይ ንዞም ናይ ሰሜን ካምፕታት ብምውጋድ ነቶም ስደተኛታት ናብ ካልእ ንምግዓዝ ብግልጽ ይዛረብ ነይሩ